ሰላማት፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዘለዉ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማ። እሺ። እሺ፣ ከምኡ እውን ዶክተር ኣብይ ዝበሎ የሚመቸን ጌታቸው ነው አሉ። ጌታቸው ፕሬዝዳንት ሆነ። ጌታቸው በፍጹም አንፈልግም ብሎ አባረሩና የሚመቸን ታደሰ ነው አሉ። ታደሰ ተመረጠ። አሁን ደግሞ ታደሰ ሲባረር እንጠብቃለን። እኛ ሰው አልመረጥንም። መራጭ እነሱ ናቸው። መርጠውም አይስማማቸውም። እሺ፣ ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒአው። ወልደ ችረስ ብሩክ ኹን፣ ክራማ ኣሕልፈንማ። ዋይ፣ ላበይ? ላው ካቱ ላፍቲ ገዛ። ዳቁማር እኮ እዩ፣ ፈሊጥኩሞ ዲኹም? ኣጓላት ንዕለት 60፣ ንዕለት 60 ሓደ ዓብዪ ሚስጥር ናብ ወዳት ክነግረኪ ማለት እዩ። ዘብኒ ሚስጥር ተፈሊጥኩም ወዲ ኣብ ሓፂር ግዜ ማለት እዩ። 100,000፣ 200,000 ዓይኑ ከይሓሰየ ብጨው ሓፂቡ እስካዕ ሚልዮን ቅርሺ ክክልኸል ሓፃር መንገዲ እኒኣ ማለት እዩ። እዛ መንገዲ ኢኻ እስካብ ሕዚ መንገዲ ዝጠፍኡካ? ኧረ ነጠያየቕካ ምጻእ። ጽበየካ እየ ዘለኹ። እሺ፣ እዚኦም እውን ካልኦቶም እውን ክንርኢ ኢና። ሰናይ ምክትታል። እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናል ንሓደሽቲ ሰባት ኣለኹም ዶ? እወ ኣለኹም፣ ጽቡቕ። ሰብስክራይብ ጌርኩም ንዑ። ጌርኩም ዶ? ጽቡቕ። ሕዚ ንቐጽል። ይህንን ቪዲዮ ብለህ ለቀቅ። እሺ ቤተሰብ፣ እስቲ ከም መኽፈቲ ቪድዮ ክኾነና በዛ መን ሚኑ ትብል ቪድዮ ክንጅምር። ኣታ መን ሚኑ? መን ሚኑ? ንግረይ። ኣታ ባዕልኻ ንግረይ ዋ፣ ንዓይ ዶ? ንግረይ። ኣጀማዓይ። ኣታ መን ሚኑ? ኣነስ ከምዚ ኣያይደ። እንጀራ ብፀብሑ በልኻ፣ ሕምባሻ በልኻ። እንታይ ኢኹም ወደሌ ክሕዚ? እንታይ እዩ እዚ ንግረይ? ስለ ማርያም። ትኹን መን ሚኑ ወይ? እንታይ እሞ ትጨናነቕ ኣለኺ ድኺ ጀምዓይ? እወ፣ ንእሽተይ ቡና ስለ ለይሰተኹ። እሞ ምሳይ ፍትሕ ለይ ኣብለኪ። ዋ፣ ኣበይ? ኣባስ ላውንጅ። ይሕሽልካ? ይሕሽልካ ኣብ ክለብ ፍትሕ ምበል። ጽቡቕ እዩ። ጽቡቕ እዩ ቤተሰብ። እስቲ እንዳቐጸልና። ወይኔ ኸ መጽሊ፣ ካልኣይ መዓልቲ ከይትሓተኒ ምስሩ። ጥዑይ ዲኻ ኸ? ተጋጢሙኪ። ሰላም። እሺ፣ ሎማዓንቲ ሓደ ሕቶ ሒዘልኪ መጺአ እኒአኹ። እሺ። እሺ፣ ምስ ሰላም ትለመደ ማለት እዩ። ሕማቕ እያ መሳቲትስ ዳሽ። እ? ሕማቕ እያ መሳቲ። ዳሽ። እንታይ እዮም ዝሰትዩ? እንመን እዮም? ኖ፣ ኖ፣ ኣብ ምስ ሰላማ እንታይ እዮም ዝሰትዩ? እንመን እዮም ገደል በሃል የለይ። ሕማቕ እያ መሳቲትስ ዳሽ፣ በቃ እዛ ዳሽ ኢኺ እስኺ ትብልያ፣ ትምልእያ። ትምልእያ። እሞ ክልተ ጋቢዞም ይኸዱ? ይኾነ እዩ። ኢየሱስ፣ ኣነ ድየ ዝፈልጥ እስኻ? እዚ ምሰላ ሰሙ ይኾነ። ኣታ ሓወይ እዩ። ደነዝ ዲኺ? እዚ ምሰላ ይኾነ እዩዋ። ኣይ፣ ትደስኻ እምበይ ወደይ ደነዝ? ወይኔ ኸ መጽሊ፣ ካልኣይ መዓልቲ ከይትሓተኒ ምስሩ። ጥዑይ ዲኻ ኸ? ወይኔ ኸ ሰይጣን። ሰይጣን። መሃይም። ባይዘወይ ነገረኛ ጓል ምንም፣ በቃ፣ ይምሓሪ ካብ ነገረኛ ጓል። ኣሕርር፣ ኣሕርር እያ ተብለካ። ኣትክኽ። ይምሓረና ካብ ነገረኛ ጓል። ቤተሰብ። ኣይኾነይ ድዩ? እሺ ቤተሰብ፣ ጥንስቲ ክትእዝዘካ ከላ ትገብሮም ነገራት፣ ትእዝዘካ ነገራት ብዙሓት እዮም። ባይዘወይ፣ እዚ ቪድዮ ሓቢርና ንረእዮ። እንደ ዲበ። ኣቤት። ሕዘለኒ፣ ምሕዛል ደስ ኢሉኒ። እዋ፣ ጥንስቲ እኮ እየ፣ ከመይ ገይረ ክሓዝለኪ? ምንም ግበር ኣይከኣልን፣ ሕዘላ ስኢልካ። በቃ ሓንግረኒ። ገደደ። ኣንታ ዓለመይ ትቆልዓ ተመኸኸኸ። ጥራይ ተመኸኸ። ትግራይ ሙሉእ እየ ሓንጊረ ከዝረኪ። ግደፍ። ዲበይ፣ እ? ታብ ዝፎቕ እባ ዝለል ደስ ኢሉኒ። ተሞትኩ ኸ? እሞ ጥንስቲ እኮ ደስ ዝበላ ዘይጌርካላ፣ ማ ወድና ጸሊም ጸሊም ክወጾ እዩ። ጉዳዩ ተደሊማ ዳ ዘይወጾ። ሓቁ እዩ። ምናይ ሓቂ ሓቁ እዩ። ሕዚ ሰብ ዚኾና ንእሸን። ክንእዘዘክን ከለና ማ ደው ኣይትስገራ። እስኽለማ ንእሸን፣ እንትን ይሃለኽን። ገደብ ይሃለኽን። ኣይተብዝሖ። ክንእዘዘክን ኢና በርግጥ ግን ያው ትእዛዝ ኣይተብዝሖ። ደው ኣይትስገራ። ኣይኮነን ድዩ ቤተሰብ? እዩ። እና ንቐጽል እስቲ። ናየ ሰብኣይ ባ። እሺ። ኣኻ ዝንጊዕኻ እስካብ ሕዚ። መንገዲ ኣበይ ኢኻ እኒኻ ኣታ ወዲ? ኧረ ነጠያየቕካ ምጻእ። ጽበየካ እየ ዘለኹ። ኣነ ከፍ ኢለ ይጽበየካ ኣለኹ። ብጽምዋ ሞይተ ኣለኻ። ርዳእያ። ሰብ ርዳእ። ርዳእ ወድኖ። ኣበይ ኢኻ እኒኻ? ብጽምዋ ተበሊዐያ እኒኣ። ሰብ ግበራ ወድኖ። ኣይኮነ ድዩ ቤተሰብ? ኣጓላት ልዕሊ 60፣ ልዕሊ 60 ሓደ ዓብዪ ሚስጥር ናይ ኣወዳት እሺ። ማለት ዘብኒ ሚስጥር ተፈሊጥኩም ወዲ እሺ። ኣብ ሓፂር ግዜ ማለት እዩ። 100,000፣ 200,000 ዓይኑ ከይሓስየ ብጨው ሓፂቡ ስካዕ ሚልዮን ቅርሺ ክክልኸል ሓፂር መንገዲ ማለት እዩ። እዛ መንገዲ ሳታ እያ ምስ ኣይ፣ ኣይ፣ ትራን ወፂኽን ስርሓ። ኢደ እግሪ ፈጣሪ ሂብክን ዶ? ስርሓ፣ ስርሓ። ይወጣት ጥቕተኛ። ስርና። ሓቅኻ፣ እ? ባይዘወይ ፅቡቅ ሓሳብ እዩ። እንደውም ክኾን ዘለዎ ሲኢልካ ንቐፃሊ ሲኢልካ ክሓስቦ ከለኹ ማለት እዩ። ሲኢልካ ክሓስቦ ከለኹ ሕዚ ብተራና ማለት እዩ። ብተራና ጓል ኣንስተይቲ ሃፍታም ትኾን እኒአዋ። እም? ሃፍታም ዝኾነት ጓል ኣንስተይቲ እንዳኣለሽ ንሕና ክንምርዖ እኒአና። ካብ ንስኽን ኩሉ ግዜ ሃፍታም ወዲ ክትልሽ ኣብ መከራና ተብላዕና፣ ንሕና ሃፍታም ጓል ክንልሽ ንቀያየር። እቲ ቦታስ ንቀያየር ሕዚ። ኣይኮነን ድዩ ቤተሰብ? ተች ሞባይል ክሕዙ ዘይብሎም ሰባት። እሺ። በርሀ ገብረቻል፣ ገረመዲን፣ ሃይላሰ፣ ሃይላይ፣ ተስፉ፣ ተስፋይ፣ ገረመስቀል ትበሃሉ ሰባት ብሓፂሩ ክትሕዙ የብልኩም እዩ። በዓለገ፣ ነውራም በዓለገ። እንታይ ገይሮም? እም? ኣብ ምንታይ ከ እዮም ውዒሎም እዞም ሰባት እዚኦም ብሮ? ባይዘወይ መልእኽቲ ተቐቢልኩም ኣለኹም ደቅኖ። መልሲ ካባኹም ኣብ ኮመንት። እና ንቐጽል። ኣቲ ፍሪከይ መዓረይ፣ እታ ሰበይቲ ፍሪከይ፣ ኩልና ናፈቕኩዋ። ተፋቲሕኩም ምሸ? እወ፣ ተፋቲሕና። ንምንታይ ደኣ? በቃ ዋላ ተፋቲሕና ላሃለና ስው ኢለ ላናፈቕኩዋ። ለሽ በልዋ። እ? ለሽ በልዋ። ላሽ በልዋ። እዞም ቆልዓ ግን በስመ ኣብ፣ ብቆም ብህፃነን ከምዚ ተምህርዎን ዘለኹም ምስ ዓበይ ኣበይ ከም ዝበፅሓ ንዓለይ ጥያቄ ዝፈጥረለይ ነገር እዩ። ናይ ሓቂ። እም? ብህፃነን ከምዚ ዓይነት ስራሕ ኣይተስርሕዎ። ማለተይሲ ንዐአን ዝህድስ ተዝሰርሓ ይሕሽ ኢለ ይሓስብ። ከም ሓሳብ እዩ ቤተሰብ። እም? እቲ ዝሰርሖ ዘለዋ ስራሕሲ ምስቲ ዕድሜንማ ዝመጣጠን ስራሕ ኣይኮነን። እና ተስርሕዎን ከለኹምሲ ምስ ዕድሜን ዝመጣጠን ተዝኸውን ኢለ ይሓስብ ቤተሰብ። ከም ሓሳብ እዩ እና እስቲ ንቐፅል። ማሕደር መባኣሽ ባርኩና። ወልደ ችረስ ብሩክ ኩን ክራማ ኣሕልፈንማ። ዋህ ላበይ። ላው ካቱ ላፍቲ ገዛ። ዳቁማር እኮ እዩ፣ ፈሊጥኩም ዲኹም? ዳቁማር ድዩ? ወ ዳቁማር። ዋህ፣ መዓት ሰኒ ከዚ ቁማር ጫወት ሎ። ብዙሕ ሰብ ትሪእዎ ኣለኹም እዩ። ሰኣል ኢለና። ኣታ ስኽላ ሓልፈን ካቱ። ባኣሺ። ከይተጉና ኣባ። ዳቁማር ራስኩም ምስ ላበይ ትኣትዉ? ካቱ ላው፣ ዋይ፣ ዋይ። እንታይ ትገብሩ? ክላ ዳ ዋላ ሳሊም እኮ ወፂዋ። ርኩስ መንፈስ። ክላ። ግን ባይዘ ኣብዚ እንታይ ኢና ክንብል? እም? ከምዚ ዝገብሩ ቀሺ እኒአው ድዮም ኮይኖም ሕዚ? እቲ ስራሕ ሲ ንመን እዩ ዝውክል? እም? ኣይተረዳእን ንሕና። ኣነ ኣይተረዳእኒ። ሕዚ ኣብዚ ኮመንት ምሃብሲ ኣይኸብድን። እም? ቤተሰብ ከም ሓሳቢ ኣብዚ ኣስተያየት ምሃብ ኣይኸብድን ትብሉ? ይኸብድ። ይኸብድ እዩ ደቅኖ። ስለዚ እስቲ እንዳቐጸል። ሰላማት፣ እዛ ቪድዮ እዚኣ ርኢና ንመለስ እሞ ኮሜንት ላርኣና ንስሓቕ ኢና። እሺ። ህይወት ማይን ጸባን እዩ። ኣነ ማእርግ ምስዚ ሓወይ ብምዃን ተሓባበሩና ክንብለኩም መጺና። ክቡር ኣያና ዶክተር ዘርኡ ገብረሊባኖስ፣ ኣብዛ ወርሒ እዚኣ 10,000 ፎሎወር እንተኣቲና፣ 100,000 ቅርሺ ክኸውና ስለ ዝኽእል፣ ኣሕዋተየ በይዛኹም ተንበርኪኸ ልምነኩም፣ 10,000 ፎሎወር እትውና። ኮምፕሊንክ ብምግባር ናብ ኩሉ ኣባጽሑ። ኮምፕሊንክ ብምግባር ኣብጽሑሎም። በዓል ማይ። ታቋሸን። ቲክቶክ ግደፍዎ እሞ 200,000 ባዕልና ዋፂና ነው። ይሕሾም፣ ይሕሾም። ደኳ ሂብኩሞም። ንዕኩም ኢና። እንታይ ጉር ዶ ይስዕበን ዓኽ። ኣይትሰዓሙና፣ ፎሎው ንግብር። ሞሽ፣ ሞሽ ኢላታ ዶ። ኣይትሰዓሙና፣ ሕደጉና። ኣካውንት እዚ ፎሎው ገሩ፣ ቧሽ። ማሸ መቐለዲ ጌርክኖ ባይዘ ኮመንት ጽሑፍ ሰባት እንደወሊ ላይክ ይገባቸዋል። ለእናንተ ለምርጦች ኮመንት የምትጽፉ ሰዎች አይደለም እንዴ ቤተሰብ? እስቲ ናፍቲ ዝቕጽል መደበይ ክወስደኩም። ፕሪቶሪያ የተደራደርነው ከጀነራል ጻድቃን ጋር ነው፣ ከጌታቸው ረዳ ጋር ነው፣ እሺ። ከአሰፋ አብርሃ ጋር ነው። እሺ። ዋነኛ ተደራዳሪ በትግራይ ወገን ጻድቃን፣ ጌታቸውና አሰፋ፣ ሌሎች ሰዎች ይኖራሉ። ዋናዎቹ ግን እነዚህ ናቸው። ምሳኻ ዝኒው ሰባት እዮም። እሺ፣ ቀጽል። ፕሪቶርያ ተደራዳሪ ኣካል ውድብ ህወሓትን ፌደራል መንግስትን እዮም እምበር ጌታቸው ረዳና ጀነራል ጻድቃን ኣይኮኑን ተደራደርቲ ኣካላት። ጌታቸው ረዳ ውድብ ህወሓት ወኪልዎ፣ ጀነራል ጻድቃንና ጀነራል ታደሰ ወረደ ድማ ከም ሰራዊት ተወከልቲ ኮይኖም ንጌታቸው ክሕግዝዎ ናብ ፕሪቶርያ ከይዶም። ሶ ተደራዲሮም መጺኦም። ፕሪቶርያ መሰረት ድማ ተግባራዊ ይኹን ዝብል ህዝቢ ትግራይ እስካብ ኸዚ ጥያቄ ይጥይቕ ኣሎ። ጌታቸው ረዳና ጀነራል ጻድቃን ካብ ስልጣን እንድሕር ወሪዶም ፕሪቶርያ ዝፈርስ፣ እሶም እንድሕር ኣብ ስልጣን ቀጺሎም ድማ ፕሪቶርያ ዝቕጽል ጌርኩም ሰባት ተእምኑ ትምክሩ ኣለኹም። ይኹን ካብ ባዕሉ ዝሰማዕናዮ እና ተደራዳሪ ኣካል ህዝቢ ትግራይ እዩ። ካብኡ ምቕጻል ድማ ሰራዊት ትግራይን ውድብ ህወሓትን ምዃኑ እዚ ኣብ ዓለም ዝተፈረመ ፌርማ ስለዝኾነ ክክሕዱና ይኽእሉ። ግን ጌታቸው ረዳና ጀነራል ጻድቃን ሰብ ዋና ጌርኩም ክቕረጽ ዝግበር ነገራት ግን ብጣዕሚ የስሕቕ ማለት እዩ። እና የቐንየለይ። ናይ ብሓቂ የስሕቕ እዩ። ማርያምን የስሕቕ እዩ። ከም ሓሳብ ብጣዕሚ እዩ ዘስሕቕ። እና እስኹም ሓሳብኩም ኣብ ኮመንት ኣቐምጡ። እና እስቲ ብርሃነ ልፍዓተይ እውን ዝበለኒ ተኸታቲልና ንመለስ። ዋነኛ ተደራዳሪ በትግራይ ወገን ጻድቃን፣ ጌታቸውና አሰፋ፣ ሌሎች ሰዎች ይኖራሉ። ካሊእ ይብልካ። ዋናዎቹ ግን እነዚህ ናቸው፣ ፈራሚዎቹ። ኣብ ውዕሊ ፕሪቶርያ ንህዝቢ ትግራይ ግልፂ ለይኮኑ ካልኦት ውዕልታት ከም ዘለዉ ፍንጪ ዝሃበ እዩ። ኣብ ውዕሊ ፕሪቶርያ ንህዝቢ ትግራይ፣ ኢቭን ንህዝቢ ኢትዮጵያ እውን ግልፂ ዘይኮኑ ካልኦት፣ ኖት ኦንሊ ህወሓትን መንግስቲ ትግራይን ኣይኮነን ኣፍሪሶም መፂኦም ጌታቸውን ፃድቃንን፣ ኢንፋክት ወዲ ወረደ እውን። ሰለስቲኦም ወዲ ወረደ፣ ጌታቸው፣ ፃድቃን ኣብ ፕሪቶርያ ንህወሓትን መንግስቲ ትግራይን ኣፍሪሶም ጥራሕ ኣይኮኑን መፂኦም። ንህዝቢ ትግራይ እውን እዮም ከፍርሱ ኣፍሪሶም መፂኦም። ናይ ህዝቢ ትግራይ ናይ ፖለቲካ ስነ ልቦና ስብርብር ንኽብል ተስማዕሚዖም እዮም መፂኦም። ሰራዊት ትግራይ ንኽብትኑ እዮም መፂኦም። ብሄራዊ ትካል ዝኾነ ሰራዊት ትግራይ ንኽብትኑ እውን ተስማዕሚዖም እዮም መፂኦም። እንታይ መረጋገፂና? እቲ ዝረአናዮ ናይ ጌታቸው ምንቅስቃስ፣ ናይ ፃድቃን ምንቅስቃስ፣ ሕዚ እውን ታደሰ ወረደ ብዙሕ ዘይፈልጦ ሓራ መሬት ዝበሃል ነገር የለን። ታደሰ ወረደ ብደንቢ ይፈልጥ እዩ ኣፀቢቑ። ስለዚ ገና ናቱ ነፀብራቕ እዩ። ዩ ሲ፣ እዚኣቶም ዝተወሰነ ርሕቀት፣ ጌታቸው፣ ፃድቃን፣ ወዲ ወረደ ንኣብይ ኣሕመድ ዝተወሰነ ርሕቀት ምስ ሰረሮም ከም ፈረስ ቸ ኢሉ ከዓ ከባርሮም፣ ካልኦት ከዓ ሓደሽቲ ከምፅእ። ቤዚካሊ ንምንታይ እዩ ጌታቸው፣ ፃድቃን ኣብኣ ተረኺቦም? ኣብርሃም በላይ ተልካ ሕዚ ናይ ኩናት ድባብ እዩ ዘሎ። ናይ ኩናት ድባብ ስለ ዘሎ ኣብይ ኣሕመድ ኣብ ትግራይ እውን ኣብ ኤርትራ እውን ኩናት ክገብር ሸውሃት ስለ ዘለዎ እቲ ኩናት ክመርሑ ዝኽእሉ ኣካላት እዩ ሕዚ ላብ ጥቕኡ ክእክብ ዝደሊ። ከምቲ ዝሰማኹም ይመስል ናይ ብርሃነ ልፍዓተይ ዘሎ። ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ እዮም። እዚ ለቤተሰብ እስቲ ናብቲ ዝቕጽል መደበይ ክወስደኩም። የሚመቸን ጌታቸው ነው አሉ። ጌታቸው ፕሬዝዳንት ሆነ። ጌታቸው በፍጹም አንፈልግም ብሎ አባረሩና የሚመቸን ታደሰ ነው አሉ። ታደሰ ተመረጠ። አሁን ደግሞ ታደሰ ሲባረር እንጠብቃለን። እኛ ሰው አልመረጥንም። መራጭ እነሱ ናቸው። መርጠውም አይስማማቸውም። ተረገመ። ታስታውሳላችሁ፣ በሐዋሳው ጉባኤ በመጀመሪያው ለውጥ ላይ ችግር ነበር። በሐዋሳው ጉባኤ 100% የTPLF ማዕከላዊ ኮሚቴ ድምፅ ሰጥቶ ከመረጠኝ በኋላ በ2 ወር 3 ወር ደግሞ አልተስማማውም። ራሱ መርጦኝ ማለት ነው። ቤት እስቲ ምዛ ቪድዮ ተተሓዘት እውን ሓንቲ መደብ እኒኣ ተኸታቲልና ንመለስ። ሚሊየን ፐርሰንት እርግጠኛ ነኝ ኢትዮጵያ ተዘግታ አትኖርም። ማንም ፈለገም አልፈለገም አትኖርም። እና አንደኛው ችግር ትርክት ነው። የማይገባቸውን፣ ህግ የማይፈቅድላቸውን፣ እንደዚህ የማያደርግላቸውን ጠየቁ። የትኛው ህግ ከወሰደው በኋላ ነው የጠየቅነው? ትርክቱ መፈተሽ ያስፈልጋል። ሁለተኛው ኢትዮጵያ ካደገች ብሎ የሚሰጉ ሰዎች ደግሞ አሉ። ሀገራት ኢትዮጵያ ኦልሬዲ ትልቅ ናት እኮ። የት ነው የምታድገው? በአፍሪካ ሁለተኛው ትልቁ ፖፑሌሽን እኮ ናት። በዓለም እኮ 10ኛዋ ናት። ትልቅ ናት። በነገራችን ላይ በየአመቱ ኢትዮጵያ 3 ሚሊዮን ሰው ገደማ ትጨምራለች። በየአመቱ አንዳንድ ኤርትራ ትጨምራለች። በየአመቱ። እና ኢትዮጵያ በየአመቱ ሀገር እየጨመረች ትልቅ የሆነች ሀገር ካደገች ምን ትሆናለች ከተባለ፣ ካደገች ታግዛለች። ሌላ የምታደርገው ነገር የለም። ካደገች ትረዳለች። አሁን እኮ እያደረገች ነው። ስንትና ስንት ስደተኛ ተሸክመን የለም እንደዚህ ዛሬ ሳናድግ። ይሄ ስጋት ችግር አለበት እና የኛ ጎረቤቶች በሰላም መኖር እንደምንፈልግ ማወቅ አለባቸው። ታዲያ ለምንድን ነው ከኤርትራ ጋር የተጀመረው ጉዳይ ፈር ለቆ የወጣው ያላችሁ እንደሆነ ፕሪቶሪያ ነው። በወደቡም ስንለምን ነበር፣ በልማቱም ስንለምን ነበር፣ ስንለማመጥ ነበር፣ በጣም ስንለምን ነበር። ከዛ ይሄ ነገ ይሆናል ብለን ግን ፕሪቶሪያ ስንፈራረም ትክክል አይደለም፣ ለምን ይቆማል? TPLFም ትግራይም ተጠቅልለው ካልጠፉ ቀጠናው ሰላም አያገኝም። አይ እኛ እኮ ህዝባችን ናቸው፣ ልብ ከገዙ እንዲጠፉ አንፈልግም አልንና አቆምን። በዚህ በኩል ማስቀጠል ሲያቅታቸው በዚያ በኩል ጀመሩ። አሁን ዋና ጉዳይ ጭቅጭቅ ውስጥ ግቡ ነው። ሳትዋጉ አትቀመጡ ነው። እኔና ጌታቸው ረዳን በጋራ የሚያይ ሰው አሁን ይሄን መንግስት አይወያዩም ብሎ ቢያስብ አይገርምም? ሰው ሊስት ይችላል። የግል ጉዳይ አይደለም። በእኔና በኤክስ በእኔና በዋይ መካከል የግል ጉዳይ አይደለም፣ የሀገር ጉዳይ ነው። በሀገር ፍላጎት እስከተግባባን ድረስ የግሉን ቸል ማለት ያስፈልጋል ብለን ስለምናምን ነው እንጂ የለም እኮ እንደዚህ አይነት ባህል። አሁን እኛ የምናደርገው ባህል እኮ አናውቀውም። ካሸነፍክ አሸነፍክ ነው። መወያየት ያስፈልጋል። ሸኔዎቹ ጋስ የአማራውም ሸኔ የኦሮሚያውም ሸኔ የአማራውም ሸለቆ ሸለቆ አባይ የኦሮሚያውም ሸለቆ ሸለቆ አባይ ተወያይቶ የመጣውን ተቀብለናል። ተላላኪ ናቸው እነዚህ፣ ግን ዓላማ የላቸውም። ታገልኩለት የሚሉትን ህዝብ እየገደሉ ልማት እያደናቀፉ ማዳበሪያ እንዲሄድ እያደረጉ ታገልኩልህ ማለት ምን ማለት እንደሆነ እናንተ አስቡት። እኛ አሁንም ክፍት ነው ለመወያየት። ማንም ሰው በሰላማዊ መንገድ ህግና ስርዓት አክብሮ ይመጣ ከሆነ ለመታረቅ አይደለም፣ አብረን ለመስራት ዝግጁ ነን። አሳይተናል ሁለት ሶስት ጊዜ። ገና እኮ ይሄ ለውጥ መጥቶ በማግስቱ ሁላችሁም ግቡ አይደል እንዴ ያልነው? ማን ቀረ ከዓለም? ሁሉም ገቡ እኮ። ከገቡት ውስጥ ልብ የገዙት እድሜያቸው የገባቸው ሰክነው እየሰሩ ነው። እሺ ቤተሰብ፣ ከምቲ ዝሰማዕኩሞ ይመስል። ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናብቲ ናይ መወዳእታ መደበይ ክወስደኩም። ንሱ እውን ስታሊን ገብረስላሴ ኣብ ማሕበራዊ ሚድያ ኣዘራረቢ ጉዳይ ኮይኑኒ። እስቲ ሓደ መደብ እኒ ተኸታቲልና ንመለስ። ፕሪቶሪያ እንኳን ትንሽ ግራ እያጋባኝ መጥቷል። ራሱ ቃሉ ፕሪቶሪያን አውቀዋለሁ፣ የተማርኩት እዛ ነበረ። ግን የማውቀው ከተማ መሆኑን ጠፍቶብኛል። አሁን ፕሪቶሪያ ፕሪቶሪያ ሲባል ግራ እየገባኝ መጣ። በአማርኛ የወለደችው እያለች ያቀፈችው እናት ነኝ አለች እንደሚባለው ማለት ነው። ፕሪቶሪያ የተደራደርነው ከጀነራል ጻድቃን ጋር ነው፣ ከጌታቸው ረዳ ጋር ነው፣ ከአሰፋ አብርሃ ጋር ነው። ዋነኛ ተደራዳሪ በትግራይ ወገን ጻድቃን፣ ጌታቸውና አሰፋ፣ ሌሎች ሰዎች ይኖራሉ። ዋናዎቹ ግን እነዚህ ናቸው፣ ፈራሚዎቹ። በእኛም ወገን ይታወቃሉ። እነሱ ስጠይቃቸው አሁን እነሱ ስጠይቃቸው እዛ ላይ የሆነ ነገር ጠይቄያቸው የነገሩኝ ነገር አለ ይላል። መስማት አለብህ እዚህ ላይ በጣም። እንዲያውም እቺ ነገር እንጨርሳለን። እነሱ ስነግራቸው የነገሩኝ ነገር አለ። ምን እንደነገራቸው ይነግረናል። አንድ ቀን አንድ ነገር አለ። ነገር አለ። በስፍራው ያልነበሩ ሰዎች፣ አንዳንዶች ፕሪቶሪያን የማያውቁ ሰዎች ደግሞ ፕሪቶሪያን እናስከብር ይላሉ። እና የወለደ እዚህ ላይ ሲሪየሱ የዕለቱ ጉዳይ ይሄ ነው። ፕሪቶሪያ ተምሬያለሁ ግን ረሳሁት። ፕሪቶሪያ ፕሪቶሪያ ሲባል የትኛው ፕሪቶሪያ ነው የሚያወሩት? ከወለደችው በላይ ያቀፈችው እናት ልሁን አለች። ፕሪቶሪያን የወለዱት የፈረሙት ጻድቃን፣ አሰፋ አብርሃ፣ ጌታቸው ነው፣ ሌሎችም አሉ። እነዚህ ኦልሬዲ ወልደውታል። ፕሪቶሪያ እኔ ጋር አሉ ኦልሬዲ። ሌላው ግን ፕሪቶሪያ የማያውቀው ፕሪቶሪያ ፕሪቶሪያ ስል እሰማለሁ። በጣም ቀልድ ነው ይሄ፣ በጣም የሚገርም ነው ይላል። ይሄ ዶክመንት ከማን ጋር ነው የተፈራረምከው? ማን ይላል እዚህ ላይ? ማን ይላል? እኔ እኮ ምን አጀንዳ ሰጥቶን አጀንዳ ውስጥ መግባታችን እኔ ያሳዝነኛል። ይሄ ማን ይላል? ጌታቸው ረዳ ይላል እንዴ እዚህ ላይ? ጻድቃን ይላል እንዴ? ወይ ያኛው የአእምሮ ዘገምተኛው ይላል እንዴ? አይልም እኮ። የአእምሮ Agreement for the lasting peace through permanent cessation of hostilities between the government of the Federal Democratic Republic of Ethiopia and the Tigray People's Liberation Front TPLF ይላል። እዚህ ጋር ፈልግ ጻድቃን የሚል ወይም ዳንኤል ክብረት የሚል ፈልግ። አለ? የለም፣ የለም። ዝም ማለት ዝም ብለህ ጅል፣ ጅላጅል፣ ጅላንፎ የሚባሉት አንደኛው እዚህ ውስጥ ገብተሃል። ጅላንፎ ነህ፣ ጅል ነህ፣ አንደኛው ምረጥ። የተፈራረምከው ከተቋም ጋር የተፈራረምከው ከግለሰብ ጋር አይደለም። እንደዚህ ከሆነማ TPLF እኮ አብይ አህመድ አሊ የሚባል አላውቅም ይላል እኮ። እኔ ሬድዋን ሁሴን ነው የተፈራረመው፣ ሬድዋን ሁሴን ነው የማውቀው። I don't know ይልሃል እኮ፣ አላውቅህም በቃ ይላል እኮ። በዛ ደረጃ ከሄድን እንደዛ ነው። ኃላፊነት ከሚገባው፣ I mean፣ ኃላፊነት ከሚሰማው መሪ እንደዚህ አይነት ቋንቋ አይደለም የሚነገረው። ከተቋም ጋር ነው የተፈራረምከው። የማያገባቸው ናቸው እናያለና። ከጻድቃን የምታገኘው ጥይት ወይ ክላሽ ካለ እናያለና። ትግራይ DDR ትፈጽም የሚባለው የጻድቃን ሰራዊት ካለ እናያለና። ጌታቸው ትጥቅ የሚያስፈታው ሰራዊት ካለ እናያለና። ሰራዊት ይዞ ከሄደ አዲስ አበባ አስፈታው ጌታቸውን። ጻድቃን አስፈታው። ያ የአእምሮ ዘገምተኛ አስፈታው። አብረው ያሉ በሙሉ የአእምሮ ዘገምተኞች በሙሉ አስፈታቸው በሙሉ። ሰራዊት ካለ ማለት ነው። የፕሪቶሪያ ሰላም ስምምነት ይሄን ይሄን ታደርጋለህ፣ የውጭ ኃይሎች ታስወጣለህ፣ ይሄን ታደርጋለህ፣ ምንም ፖለቲካ ኔጎሽዬሽን ይደረጋል ምናምን፣ DDR ይደረጋል ያልከው፣ DDR ለምሳሌ DDR የሚለው ሁሉም DDR DDR ነው የሚለው። ስለ IDP መመለስ ጉዳይ አይናገርም። ስለ ትግራይ ነገሮች፣ የትግራይ ቴሪቶሪያል ኢንተግሪቲ ጉዳይ አይናገርም። በታሪክ ጊዜ የትግራይ ህዝብን በሙሉ አቅማቸው ሙሉ አቅማቸውን ኤግዘርት አድርገው ትግራይን እየበደሉ ያሉ የታሪክ ቂመኞች፣ የታሪክ አተላዎች አጠገቡ አስቀምጦ አሁን የሆነ ሙቀት ሙቀት ይሰጡታል መሰለኝ። ታጥቦ እኔ ጋር አይደርሱም። ታጥበው አሁን ባላቸው ኮንትሪቢዩሽን፣ አሁን ካላቸው በኢትዮጵያ ፖለቲካ፣ በትግራይ ፖለቲካ፣ በማንኛውም ይሄን ሚዲያ ላይ እኔ እንደ ግለሰብ እኔ ጋር ታጥበው አይደርሱም። ታጥበው እነዚህ አከርካሪያቸው ሰብረን የላክናቸው ናቸው። እነዚህ ጠራርገን አይደለም፣ ንገሯቸው። ይሄን ጠራርገን ያባረርናቸው። ሚዲያ ላይ ስመጥ ሚች ደግሞ ዛሬ ስመጣ ደግሞ ይወርዱብኛል እኮ፣ ይቀጠቅጡኛል እኮ። መዓታቸው እጃችን ላይ አስቀምጠን ነው እዚህ ላይ ለትግራይ ህዝብ እያሰብን እጃችን ላይ ያስቀመጠው መዓት ጉድ አለ። መዓት ጉድ። አንዳንዱማ ብንለቀውማ ህይወታቸው በማግስቱ አይገኝም። በማግስቱም አይገኝም። የአንዳንዶቹ ቪዲዮ በቪዲዮ ጭምር ብንለቅባቸው። ምድር ወራዳ ሰው ሰብስቦ እኛ እኮ ፕሪቶሪያ የሰባሰብነው፣ የወለዱት እኮ ፕሪቶሪያ የወለዱ እነዚህ ናቸው አለን የሚሉት ደግሞ እነዚህ ናቸው የሚለው ጨዋታውን ተወው። ለሀገር የሚያስብ ሰው በዚህ ደረጃ አይወርድም። እኔ ይንገረን፣ ጻድቃን የሚመራው፣ የትግራዩ ዳንኤል ክብረት የሚመራው ሰራዊት ካለ DDR ይፈጽምልህ። በቃ DDR፣ በቃ ስለ DDR ስለ ትግራይ ጉዳይ አታወራ። ጨርስ ራስህ። ከህወሓት ጋር ስምምነት የለኝም ካለ አሁን ያ ቀደም ያሳየኋችሁ ዶክመንት አይመለከተኝም ካለ ምን ይደረጋል? አይመለከተውም። አይመለከተውም። ባንዳው ሰብስቦ፣ ባንዳዎች በሙሉ ሰብስቦ፣ አዲስ አበባ አቅፎ የያዛቸው ባንዳዎች ሰብስቦ ሰላም የሚያመጣለት ከሆነ ትግራይ ወደ ሰላም መመለስ እችላለሁ። እነዚህ እንቁ የሚባሉ፣ በትግራይ ህዝብ በጣም ተወዳጅ የሚባሉ፣ በትግራይ ፖለቲካ ተጽዕኖ ፈጣሪዎች ናቸው እና እነዚህን ይዤ እኮ ትግራይን አምጥቼ ወደ ኢትዮጵያ ፖለቲክስ ኢንተግሬት ላደርጋት እችላለሁ። የፕሪቶሪያ ሰላም ስምምነት ኦልሬዲ በእነሱ እጅ ላይ ነው ያለው። የምን ደብረጽዮን ነው? እሺ ቤተሰብ፣ ከምቲ ዝሰማዕኹሞ ይመስል ናይ ስታሊን ገብረስላሴ መደብ። ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናይ ሎሚ መደብና እዚኦም መስሉ ነይሮም። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመቸኹም። እዚ ቪድዮ ተተመቺኩም እንታይ ትገብሩ? ሰብስክራይብ ትገብሩ። ክንደይ ኣቕሪና? ን1100 ክነኣቱ 20,000 ብቻ እየን ቀሪናና። ቤተሰብ ን1100 ክነኣቱ 20,000 ብቻ እየን ቀሪናና። ሰብስክራይብ ገሩ። ይመቸኹም ደቅና። ሸር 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 ኣሰይ ሸር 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 ላይክ።